ኒውተን ንዓለም ኩሉ ነገር ንስነ ፍልጠታዊ ምርምርን መረዳእታን እንተተኸፊቱ ብሳይንስ ክግለጽ ዘይክእል ነገር ከተኾን ዘየለ ዘእመነ ሰብ ነበረ። ኣብ ዊልስፕሮ ዝተባህለት ሓንቲ ካብ ገጠራት ዓዲ እንግሊዝ ኣብ ሓንቲ ንእሽቶ ናይ ሕርሻ ቦታ ኣብ 1642 ህይወት ናይዚ ኣካታዕ ስነ ፍልጠተኛ ኣሃውሊላ ጉዕዛ ጀመረት። እዛ ዓመት ጋሊልዮ ዝሞተላ ዓመት ኮይና መልእኽትታቱ ገና ኣብ ኤውሮጳ ሕንፍሽፍሽ ፈጢሩ ነበረ። ጋሊልዮ ነቲ ቤተ ክርስቲያን ተታሒዙ ዝጸንሐ ፀሓያ ኣብ ዙርያ ምድሪ ትዘውር ዝብል ጥንታዊ ስነ ሓሳብ ብምብድሁ ንህይወቱ ኣብ ሓደጋ ዘእትወ ስነ ፍልጠተኛ ነበረ። ኣብ እምነት ዘይኮነ ኣብ ርትዕን ትዕዝብትታትን ተሞርኪሱ ምድሪ ሓንቲ ካብተን ብዙሓት ኣብ ዙርያ ፀሓይ ዝዘራ ፕላኔታት ጥራይ ምዃና ኣረጋጊጹ። ዘመኑ ዘመነ ብራ ሓድሽ ብርሃን ሳይንስን ዘመነ ስነ ፍልጠታዊ ሰውራን ነይሩ። ኣብ ዘመን ስነ ፍልጠትን ምኽንያትን ሓድሽ መነጽራት ኮይኖም ዝምድና ወዲ ሰብን ዓለምን ከም ብሓድሽ ዝኸለሱሉ ግዜ እዩ። ካብ ብንኡ ሰዓት ሒዙ ኒውተን በቲ ኣብ ዘመኑ ዓብላል እናኾነ ዝኸይድ ዝነበረ ንነገራት ብርትዒ ጭብጥና ሃዛትን ናይ ምግላጽ ተርእዮ ዝተጽልወ ነበረ። ገና ዕሸል እንከሎ ደጋጊሙ ዘ ሚስትርስ ኦፍ ኔቸር ኤንድ ኣርት ብእትብል ኣብ ምህናጽ መካኒካዊ ማሽናትን ዳህሳስ ባህርያዊ ዓለምን እተስተምህር መጽሓፍ ኣንቢቡ ምስ ስነ ፍልጠት ፍቕሪ ሓዞ። ገና ብንእሱ ድማ ምሶም ዓበይቲ ሕቶታት ፊዚክስ ማለት ከም ግዜን ምንቅስቓስን ብምልላይ ከም ቆልዓ ናብ ገዛገዛን ጭርጭርን ዘይኮነ ናይ ንፋስ ጋንጽላታትን ንኣሽቱ ጃልባታትን ብምህናጽ ሽምዓ ዝተኣስረለን ጋንጽላታትን እናሰርሐ ጎረባብቱ ብምፍርራህ ምስ ሳይንስ ሌሉ ጀመረ። ክውለድ እንከሎ ኣቦኡ ብሞት ተፈልዩ። ወዲ 3 ዓመት ኣብ ዝነበረሉ ኣድዩ ምስ ካልእ ሰብኣይ ብምርዓው ካብኡ ተፈልየት። በዚ ድማ ህፃን ኒውተን ፍቕሪ ኣቦን ኣደን ከይቀመሰ ምስ ስድራ ቤት እናሓጓ ዓብየ። ድሒሩ ኣብ ዝሓፎ ጽሑፋት ኣብቲ ግዜቲ ኣብ ልዕሊ ኣድዩ ዛሕድሮ ቂምታ ክሳብ ምስ ሰብኣይ ኣብ ዘላቶ ኸይድካ ኣቃጽላ ዝብል ድሌት ዝንውንዎ ከም ዘብጽሖ ይገልጽ። ኒውተን ካብ ቤት ወፂኡ ናብ ካምብሪጅ ዩኒቨርሲቲ ኣብ ዝኸደሉ እዋን ኣብቲ ናይ ክልተ ዕቁዳት ዕድሚኡ ድሮ ገላ ዓበይቲ ፖለቲካውን ማሕበራውን ፍጻመታትን ዘይምርግጋኣትን ማለት ከም ደማዊ ኹናት ሓድሕድ ዓዲ እንግሊዝ፣ ቅትለት ናይቲ ንጉስን ዳግመ ትንሣኤ ናይ ንጉሳዊ ስርዓተ ዓዲ እንግሊዝ ኣብ ትሕቲ ንጉስ ቻርልስ ካልኣይን ኣብ 1660 ርዩ ነበረ። ኣብ ካምብሪጅ ኒውተን ንነፍሱ ኣብ መጽናዕቱ ወፈራ። ካብ ዘለዎ ቦታ ምነቕ ዝብል ኣይነበረን። ድሕሪ ዳግመ ንግስነት ንጉስ ቻርልስን ዝተፈጥረ ናይ ፈንጠዝያ ባህሊ ተጸይኑ ካብቶም ኣብ ሰኽራንን ዝሙትን ዝዋስኡ ዝነበሩ መማህርቱ ንምርሓቕ ሓደ ንሙሉእ ህይወቱ ዘተግብሮ ውጥን ነደፈ። እዚ ድማ ምስቶም ናይ ፈንጠዝያ ሓሳባት ኣብ ክንዲ ምቅላስ የእምርኡ ብሜዲቴሽን ወይ ኣስተንትኖ ሳይንሳውያን ሕቶታት ስራሕን ምንባርን ጸሚዱ ዘይጠቅም ሓሳባት ዘእንግደሉ ግዜ ከም ዘይህልዎ ምግባር ዝብል ነበረ። ኣብቲ ግዜቲ ብዙሓት ሰባት ነቲ ፕላኔታትን ንፀሓይ ዘረኣ ዝብል ስነ ሓሳብ ሪዕሞሞም ነበሩ። እንተኾነ ከመይ ገይረን ፕላኔታት ይንቀሳቐሳ፣ ብኸመይከ ካብ ዘለዎ ቅናት ወይ ኦርቢት ከየንደል ሃፃ ይቕጽላ ዝብል ግድል ፈታሐ ሰኣነ። እቲ ዝሓሸ ዝበሃል መልሲ እቲ ፈረንሳዊ ረነ ደካርተስ ዝሃቦ ነበረ። ደካርተስ ኣድማስ ከም ዓባይ ማሽን እያ፣ ኩሉ ነገር ዋላውን ፕላኔታት ድማ ከም ኣካላዊ ምጽልላው ኣብ መንጎ ክፋላት ናይዛ ማሽን ኮይኑ ይግለጽ በለ። ኒውተን ግን በዚ መልሲ ክዓግብ ኣይከኣለን። ከም ኣረኣእያ ኒውተን እቶም ዝያዳ ከም ሓቂ ክቕበሎም ዝኽእል መግለጺታት እቶም ኣብ ቤተ ፈተነ ብምኻድ ከረጋግጾም ዝኽእል ጥራዮም ነይሮም። እንተኾነ ብከም ዝኣመሰለ ናይ ምስልሳል እዋን እንከሎ ሓድሽ ለበዳ ናብ ዓዲ እንግሊዝ በጽሐ። እቲ ዝመሃሩሉ ዝነበሩ ዩኒቨርሲቲ ተዓጽዩ ተማሃሮ ነናብ ቤቶም ተላኩ። ኣብዚ እዋን እዚ ድማ እያ እታ ኣከራኻሪት ብዛዕባ ኒውተን ዝያዳ ትዝከር ጽዋ ናይታ ዝወደቐት ትፋሕ ዘጋጠመት። እታ ዛንታ ከምዚኣ ድሕሪ ምዕጻው ትምህርቲ ኒውተን ኣብ ዛሬባ ገዝኦም ኣብ ዝነበረት ገረብ ትፋሕ ኣብ ትሕቲኣ በጢሉ ኣብ ክንዲ ኸመሳትኡ ብዛዕባ ደቂ ኣንስትዮ ዝሓስብ ብዛዕባ ዑደት ፕላኔታት እናሓሰብ እንከሎ ሓንቲ ትፋሕ ናብ ርእሱ ትወድቕ። ኒውተን ነታ ትፋሕ ዘውደቓ ሓደ ዘይረአ ሓይሊ እምበር ዝጭበጥ ኣካል ከም ዘይኮነ ተረድአ። ነታ ትፋሕ ናብ መሬት ክትወድቕ ዝገበራ ተመሳሳሊ ነገር እዩ ንወርሒ እውን ኣብ ቅናታ ከም ትጸንሕ ዝገበራ ኢሉ ሓሰበ። በዚ ድማ ኒውተን እቲ ፊዚካላዊ ምጽላው ናይ ማሽን ዝብል ሓሳብ ደካርተስ ጌጋ ምዃኑ ኣብ ክንድኡ ንፕላኔታት ኣብ ዑደታዊ ቅናት ከም ዝጸንሓ ዝገብረን ሓደ ግራቪቲ ወይ ስብሕበት ምድሪ ኢሉ ዝጽውዖ ዘይረአ ሓይሊ ምዃኑ ተረድአ። ስለዚ ኒውተን ንትፋሕ ናብ መሬት ዘውድቓን ንወርሒ ኣብ ሓደ ውሱን ርሕቀት ኮይና ንመሬት ክትዘራ ዝሕዛን ሓይሊ ሓደን ተመሳሳልን ምዃኑ ርግጸኛ ነበረ። ኣቐዲሙ እቲ ህቡብ ኢጣልያዊ ስነ ፍልጠተኛ ጋሊልዮ ኣብቲ ህቡብ ናይ ምንቅስቓስ ምርምሩ ከም ዘረጋገጾ ኩሎም ናብ ምድሪ ዝወድቁ ነገራት ኣብ ምውዳቖም ፍጥነቶም እናወሰኸ ወይ ንታሕቲ ዝኸድሉ እናናሃሩ ከም ዝኸዱ፣ እዚ ድማ ትሕዝቶኦም ብዘየገድስ ብማዕረዓቐን ከም ዝወድቁ፣ ናይቱ ዝወድቕ ዘሎ ነገር ፍጥነት ንምቕባር ድማ ቀሊልን ቀጥታውን ምዃኑ ኣረጋጊጹ ነበረ። ከም ኣብነት ገምጋም ፍጥነት ናይ ሓንቲ ካብ ገረብ ኣብ ምውዳቕ ትርከብ ትፋሕ ክንፈልጥ ምስ እንደሊ ነቲ እታ ትፋሕ ትጓዓዝ ርሕቀት
ምስቲ ንኽትወድቕ ዝወስደላ ግዜ ምምቃል ጥራይ ዘድሊ ኒውተን ግን በዚ ገምገማዊ ቅመራ ኣይዓገበን ኣብ ክንድኡ እታ ትወድቕ ዘላ ትፋሕ ዋላ እኳ ናብ መሬት እናቐረበት ኣብ ትኸደሉ ናህራ እናወሰኸ ከም ዝኸይድ ፍሉጥ እንተኾነ ኣብ ነፍሲ ወከፍ ህሞት ወይ ነጥቢ እቲ ናይ ምውዳቕ መስርሕ ኣብ ዝደለኸያ ነቑጣ ብኸመይ ፍጥነታ ክትዕቁኖ ትኽእል ንኣብነት ማእከል ምስ በፅሐ ዘሎ ፍጥነታ ክንደይ እዩ ዝብል ሕቶ የጨንቆ ነበረ እዚ ንምፍላጥ ገምጋም ፍጥነት ናይታ ትወድቕ ዘላ ትፋሕ ኣብ ሕፅር ዝበለ መቓን ግዜ ክትዕቅን የድሊ እዚ ማለት ብዝተኻእለ መጠን ዝሓፀረ ማለት ናብ ዜሮ ዝቐርብ ንውሓት ግዜ ዘሎ ፍጥነት ምዕቃን እዩ በዚ ምርምር ኒውተን ኣብ ቀጻሊ መስርሕ ምቅያር ዘለዎ ነገራት ንምዕቃን ትፋሕ ጥራይ ዘይኮነ ምንቅስቓስ ፕላኔታት እውን ንምቕማር ዝኽእል ምርምር ኣቕረበ እዚ ምርምር መበገሲ ናይ ሓድሽ ጨንፈር ስነ ቁፅሪ ወይ ካልኩላስ እናተባህለ ዝፅዋዕ ዓውደ ፍልጠት ክኸውን ካለ እዚ ሓድሽ ስነ ቅማረ ንፍጥነት ጥራይ ዘይኮነ ንኻልኦት ከም ብዝሒ ህዝቢ ዝኣመሰሉ ነገራት እውን ብግዜ ክትልክዖም ዝኽእል ንስነ ፍልጠት ዝቐየረ ሓድሽ ዓብ ስነ ፍልጠታዊ ርኽበት ኮነ ሎሚ ካልኩላስ ኣብ መዓልታዊ ንጥፈታትና ቀጻሊ ኢና ንጥቀመሉ ኩነታት ኣየር ካብ ምግምጋም ክሳብ ዕዳጋታት ብርኪ ንምዕያር ኣብ ዝረኽበት ምርኮስ ኒውተን ኣብ መበል 22 ዓመቱ ወናን ናይ ዝፍልጠት ብምዃን ኣብ ጊዜኡ ዝዓበየ ተመራማሪ ስነ ቁፅሪ ኮይኑ ነበረ ነገር ግን እዚ ሓቂ እዚ ዓለም ትፈልጦ ይነበረትን ረኽበቱ ብዘይካ ንሱ ዓለም ትፈልጦ ይነበረትን ከመይሲ ብምስጢር ዓቂርዎ ስለ ዝነበረ ኒውተን ብብርቂ ሓንጎሉ ዘመናት ምስጢር ዝኾኑ ነገራት ምፍታሕ በዘይተሓፅረን እንታይ ደኣ ነቲ ንዘመናት ሕብርታት ብኸመይ ይፍጠሩ ዝምልስ ክሊ ሓሳብ ንምቕያሩን ንምብድውን ተዓጥቀ ነዚ ንምግባር ኣብ ዘካየዶ ፈተናታት እናሓንሳብ መርፊ ተጠቂሙ ዓይኑ እናተናኸፈ ተመራመረ ዕድል ክገብር ኒውተን ዓይኑ ከየንቁሮን ከሎ ንሕብርታትን ብርሃንን ብፕሪዝም ክመራመረሎም ዝኽእል መንገዲ ረኸበ ካብ ኣሪስቶተል ክሳብ ደስካርተስ ስነ ፍልጠተኛታት ብርሃን ፀሓይ ወይ ጻዕዳ ብርሃን ንጽል ኢሎም ይሓስቡ ነበሩ ሕብርታት ዝፍጠሩ ድማ ንጻዕዳ ንጹህ ብርሃን ምስ ተስተኻኽሎ እዩ ይብሉ ነይሮም ኒውተን ግን ነዚ ክብድሆን ቀደ ብርሃን ፀሓይ ብፕሪዝም ይሕሊፉ ብምርኣይ ብዙሓት ሕብርታት ክፍጠሩ ዝተባሃለ ጸኒሑ ቀይሕ ብርሃን በታ ፕሪዝም ከም ዝሓልፍ ገበረ ኣብ ክንዲ ንጹህ ጻዕዳ ሕብሪ ግን ቀይሕ ሕብሪ ከም ዘለዎ ተደጊሙ ወፅእ በዚ ድማ ኒውተን ጻዕዳ ሕብሪ ንጹህ ወይ ንጽል ከም ዘይኮነ ደምደመ ኣብ ክንዲኡ ጻዕዳ ሕብሪ ድምር ብዙሓት ሕብርታት ወይ ቅስተ ደመና ምዃኑ ፈለጠ እዚ ኩሉ ክገብር ኒውተን ገና ወዲ 25 ዓመታት ነበረ ኣብዚ ናይ ርብዒ ዘመን ዕድሚኡ ንሚልዮንማት ወዲ ሰብ በፂሕዮም ዝበሎም ዓውደ ፍልጠታት ለዊጥዎ ነበረ እንተኾነ ርኽበታቱ ገና ንዓለም ከይኣወጀ ብሓውሲ ምስጢር ኣብ በይኑ ሒዝዎም ነበረ ድሕሪ ምብቃዕ ናይቲ ለበዳ ድማ እንደገና ናብ ዩኒቨርሲቲ ካምብሪጅ ተመሊሱ ፕሮፌሰር ስነ ቁፅሪ ናይቲ ዩኒቨርሲቲ ኾነ እዚ ማዕርግ ኣብ ቀረባ ዓመታት ብስቴቨን ሃውኪንግ ተታሒዙ ምንባሩ ይፍለጥ እቲ ምርምራ ዝፈቱ ኒውተን ኣብ ልዕሊ ተምሃሮኡ ብዙሕ ተገዳስነት ኣይነበሮን ተምሃሮ እውን ብኒውተን ጉዱሳት ኣይነበሩን ብዙሓት ይሰምዑ ይነበሩን እቶም ዝሰምዑ እውን ክርድእዎ ዝኽእሉ ይነበሩን መጽናዕትታት ኒውተን ኣብ ብርሃን ግን ዓለም ክቕይሩ ጀሚሮም ነበሩ 50 ዓመታት ንኒውተን ቀዲሙ ኢጣልያዊ ጋሊልዮ ቴሌስኮፕ ሰሪሑ ነበረ ወላ እኳ ቴሌስኮፕ ጋሊልዮ ኣብ ርሑቕ ከባቢ ዝርከብ ነገራት ዝያዳ ቀሪቦም ከም ዝረኣዩ እንተገበረት ብኣሕሊፍ ካብ ትርእየሉ ግዜ ግን ኣብ ጫፋት ናይቲ መነጽር ገለ ሕብርታት እናተፈጥሩ ረበሺ ይኾኑ ነበሩ በዚ ድማ እቶም በታ ቴሌስኮፕ ኣሕሊፍካ ትርእዮም ነገራት ኩሉ ግዜ ገለ ሕብሪ ዝሓዙ ነበሩ ኒውተን ነቶም መነጽራት ብመረፂን ገይሩ ኣብ ርሑቕ ንዘሎ ብርሃን ከቐርብ ከኣለ እቲ ብርሃን በዞም መነጽራት ስለ ዘይሓልፍ ዘይድለ ሕብርታት ከኣትዋ ዝኽእል ኣይነበረ በዚ ድማ ነገራት ልክዕ ከም ዘለዎ ከም ዝረኣዩ ብምግባር ቴሌስኮፕ ኒውተን ኣብ ስነ ፍልጠት ብሓፈሻ ኣብ ኣስትሮኖሚ ድማ ብፍላይ ሓድሽ በሪ ኸፈተት ኒውተን ነዚ ሓዳሽ ምህዝቡ ከም መጻወተይቲ ኣቕሓ ጥራይ ርእዩ ሸለል ኢልዋ ነበረ እንተኾነ ሓደ ብጻዩ ናብ ለንደን ሒዝዋ ብምኻድ ንንጉስ ቻርለስ ካልኣይ ኣርኣዮ እታ ቴሌስኮፕ ንዝረኣየ ኩሉ ማረኸት ናይቲ ግዜ እቲ ስነ ፍልጠተኛታት ሓድሽ ኮኸብ ኣብ ዓለሞም ምምፅኡ ኣመኑ ብቕፅበት ኒውተን ኣብቲ ምሁራዊ ዓንኬላት ናይቲ ዘመን ኣቓልቡ ረኺቡ ህቡብነቱ ጥርዝ በጽሐ በዚ ግዜ ኣባል ናይቲ ናይ ዝዓበየ ስነ ፍልጠተኛታት ማሕበር ዝኾነ ብሪቲሽ ሮያል ሶሳይቲ ክኸውን ተመርጸ ኒውተን ብደስታ ተመልአ እንተኾነ ንብርሃን ኣመልኪቱ ነቲ ማሕበር ዘቕረቦ መጽናዕታዊ ወረቐት ብኣባላት እቲ ማሕበር ተናሸወ ን4 ዓመታት ኒውተን ኣብ ሓያል ህዝባዊ ቁጥዕ ተጸሚዱ ኣብ መጽሔት ንመጽናዕቱ ደጊፉ ተኸራኸረ ድሕሪ ናይ 4 ዓመታት ክርክር እቲ ነቐፌታ ብዙሕ ዘይጻወርን ብቐደሙን ስነ ፍልጠታዊ ርኽበታቱ ንሰብ ከካፍል ዘይፈቱን ዝነበረ ኒውተን ሰከሐ ኣብ በይኑ ድማ ድሕሪ ደጊም መጽናዕታዊ ጽሑፍ ከየሕትም ምሒሉ ከም ዝለመዶ ኣብ ቤተ ምርምር ተዓጽዩ መጽናዕቱ ቀጸለ ኣብዚ እዋን ኒውተን ንሰኒ ፍልጠትን ሃይማኖትን ክዓርቕ ሃይማኖታውያን ጽሑፋት ምስ ኣስትሮኖሚካዊ ተርእዮታት እናተኣሳሰረ ስልጣነ መዓት ጀሚሩ ምጽኣት ክርስቶስ ከመዓሲ ወዘተ እናበለ ተመራመረ
በቲ ዝገበሮ ቁማረ ምጽኣተ ክርስቶስ መፈጸምቲ ዓለምን ኣብ 2060 ዓመተ ምህረት እዩ ክብል ደምደመ። ካብዚ ኣትይዎ ዝነበረ ናይ በይኑ ሃይማኖትን ስነ ፍልጠትን ናይ ምትዕራቕ ፋንታዚ ዘውፅኦ ክስተት ግን ኣጋጠመ። ኣብ መጀመርያ ናይ 4 ዕድሚኡ ኒውተን ሓደ መዓልቲ ሓደ ጋሻ ክበጽሖ መጸ። እዚ ጋሻ እቲ ብስሙ ኮመን ዝተሰመየሉ ውሩይ ተመራማሪ ኣስትሮኖሚ ኢድሞንድ ሃለይ ኮይኑ ንኒውተን ናይ ፊዚክስ ዝመልስ ሕቶ ቀረበሉ። ኣብ መንጎ ወግዖም ሃለይ ከምዚ ክብል ሓተተ፣ ፕላኔታት ብምንታይ ዓይነት ዓንኬል ይግለጹ? ማለት ናብ ፀሓይ ዝሰሓብሉ ሓይሊ ምስቲ ካብኣ ዘለዎም ርሕቀት ተማጣጣኒ እዩ ኢልና እንተሓሲብና ክብል ሓተተ። ኒውተን ከይተማተአ መለሰ፣ ዝግለጽሉ ዓንኬል ፍጹም ክቢ ዘይኮነ ቅርፂ እንቃቑሖ ይበለ። ሃለይ ከመይ ጌርካ ፈሊጥካ ብምባል እናተገረመ ሓተተ። ኒውተን ቀደም ቀሚሮ ምንባሩ ብምግላጽ ነቲ ቅማረ ከም ብሓድሽ ሰሪሑ ክሰደሉ ተማወፀ። እዛ ናይ ኣጋጣሚ ሕቶ ናይ ሃለይ ንዓለመ ስነ ፍልጠት ንሓወረ ቀይረት። ከምቲ ኒውተን ዝበሎ ስነ ፍልጠተኛታት ድሕሪ ናይ ዓመታት ትዕዝብቲ ፕላኔታት ኣብ ዙርያ ፀሓይ ዝዘሩ ብፍጹም ዓንኬላዊ ክቢ ዘይኮነ ቁሩብ ውጥም ዝበለ ከም እንቃቑሖ ቅርፂ ዘለዎ ክቢ ምዃኑ ኣረጋጊጹ። እንተኾነ ኣብቲ ግዜ እቲ ሓደ ሕቶ ኣከራኻሪ ኾነ። ሃለይን ገለ ስነ ፍልጠተኛታትን ናይቲ ግዜ ፕላኔታት ብገለ ዘይተፈልጠ ሓይሊ እዮም ናብ ፀሓይ ገጾም ዝሰሓቡ፣ ብመሰረቲ ናይ እንቃቑሖ ዓንኬል ምስ ዝውሰድ ድማ ኣብቲ ናይ ርሑቕ ዓንኬል ኣብ ዝበፅሕሉ ግዜ እዚ ስሕበት ይቐንስ ብምባል ሓድሽ ስነ ቁፅራዊ ቀመር ኣዳለዉ። እዚ ቀመር እዚ ሕጊ ኢንቨርስ ሎው ይበሃል። ድሕሪ ገለ ግዜ ሃለይ ካብ ኒውተን ዝተላእከትሉ ደብዳቤ ተቐበለ። ኣብታ ደብዳቤ ኒውተን ከም ዝበሎ ፕላኔታት ኣብ ዙርያ ፀሓይ ብቅርፂ እንቃቑሖ ዝመስል ዓንኬል ኦርቢቴን ዘራ ዝብል ምጉት ብስነ ቁፅራዊ ቅማረታት ኣረጋገጹ። እንተኾነ ካብዚ ሓሊፉ ብግብሪ ከረጋግጽሉ ዝኽእሉ ፈተና ኣብ ምግባር እውን ተጸምደ። ነዚ ንምግባር ኒውተን ን18 ኣዋርሕ ኣብ ቤተ ምርምር ተዓጺዩ መግቢ ድቃስ ይኹን ሰብ ተሓሲሙ ወዲ ሰብ ክገብሮ ይኽእል ዘይበሃል ተጻዋርነት ሓሊፉ ተመራመረ። ውፅእ እዚ ምርምር 500 ገጻት ዘለዎ ዘ ፕሪንሲፒያ ማትማቲካ ዝተባህለ ሕትመት ኮነ። እዚ ሕትመት ብብዙሓት እቲ ኣብ ታሪኽ ዝዓበየ ዝለዓለ ኣገዳስነት ዘለዎን ዝበለጸን ሳይንሳዊ ሕትመት እናተባህለ ይግለጽ። ኒውተን ስነ ሓሳቡ ኣብ ናይቶም ቅድሚ ዝነበሩ ስነ ፍልጠተኛታት ኣያታቱ ጋሊሌዮን ኮፐርኒከስን ዝተሃንጸ ኮይኑ ንሳቶም ዝተጋገይዎ ዘእርሙ ነበረ። ኣብዛ መጽሓፍ እዚኣ ድማ ኢና ነተን ሰለስተ ህቡባት ሕጋጋት ምንቅስቓስ ኒውተን ረኽበን። ንሳተን ድማ ኣብ ምንቅስቓስ ዘሎ ነገር ካብ ደገ ጸልዎ ሓይሊ ክሳብ ዝረክብ ኣብ ምንቅስቓስ ዝጸንሕ፣ ናይ ነገራት ሕምባበ ተመጣጣኒ ናይቲ ኣብ ልዕሊኦም ዝግበር ሓይሊ ወይ ድፍኢት እዩ፣ ከምኡውን ንኹሉ ተግባር ማዕረን ተጻራርን መልሰ ተግባር ኣለዎ ዝብላ ነበራ። እዞም ሕጋጋት እዚኣቶም ስነ ፍልጠተኛታት ልክዕ ዝኾነ ትንበያታት ብዛዕባ ምንቅስቓስን ፍጥነትን ክገብሩ ዘኽእሉ፣ ክሳብ ሎሚ ሮኬታት ናብ ህዋ ክንዕርግን ካልኦት ዓላማት ክንድህስስን እንጥቀመሎም ሕጋጋት ኮኑ። እንተኾነ ኦርቢታት ወይ ቅናት ፕላኔታት ንምግላጽ ካልእ ወሳኒ ባይታ የድሊ ነይሩ። ነዚ ንምርካብ ኒውተን ቅድሚ 20 ዓመታት ዝነበረ ምርምራቱ ንምድህሳስ መዝገብ ዝኽሩ ገንጸለ። በዚ ድማ ኒውተን ንስሕበት ምድሪ ረኸበ። እዚ ነገራት ናብ መሬት ዝወድቁ ወይ ወርሕኻ መሬት ከይረሓቐት ክትነብር ትኽእል ስሕበት ምድሪ ስለ ዘሎ እዩ ናብ ዝብል መደምደምታ መርሖ። በዚ ድማ ስሕበት ምድሪ ኣብ ምድርን ሰማይን ዝሰርሕ ሓይሊ ይበለ። በዚ ድማ ኒውተን ንስሕበት ምድሪ ረኸበ። እዚ ነገራት ናብ መሬት ዝወድቁ ወይ ወርሕኻ መሬት ከይረሓቐት ክትነብር ትኽእል ስሕበት ምድሪ ስለ ዘሎ እዩ ናብ ዝብል መደምደምታ መርሖ። በዚ ድማ ስሕበት ምድሪ ኣብ ምድርን ኣብ ሰማይን ዝሰርሕ ሓይሊ ይበለ። ኒውተን ነዚ ሓድሽ ርኽበቱ ዩኒቨርሳል ሎው ኦፍ ግራቪቴሽን ክብል ብምስማይ ብሓንቲ ቀላል ቁፅራዊት ቀመር ጸሓፎ። እንተኾነ ኒውተን ዓወቱ ነዊሕ ግዜ ከስተማቕራ ኣይከኣለን። ድሕሪ ሕትመት እዚ ጽሑፋት እቲ ናይ ቀደም ተጻራሪኡ ሮበርት ሁክ ቀዲሙ ብተመሳሳሊ ክለሳ ሓሳብ መጺእ ምንባሩ ብምእዋጅ ንኒውተን ኣናሸዎ። ካልኦት እውን ኒውተን ንስሕበት ምድሪ ከመይ ጌርካ ተቐምሮ እምበር እንታይ ምዃኑ ብልክዕ ኣይረድእን ብምባል ኣደዳ ንቐፌታ ገበርዎ። ብሰንኪ ስነት ዕረፍትን ድኻምን ኒውተን ንገለ ግዜ ስነ ኣእምራዊ ጸገማት ኣጋጢሞ እኳ እንተነበረ ቁሩብ ጸኒሑ ካብ ሕማሙ ሓወየ። ብድሕሪ እዚ ግን ንብዙሓት ሓድሽ ኒውተን ተፈጢሩ ዘብል ኣካይዳ ተኸተለ። ኒውተን ናብ ሎንዶን ገዓዘ። ኣብኡ ድማ ሓድሽ ሚኒስተር ሕትመት ገንዘብ ተሰይሙ ጽቡቕ ደሞዝ እናተዋህቦ ኣዛዚ ሕትመት ባጤራ ኾነ። ኣብ ግዜ ኒውተን ልዕሊ 2 ደርዘን ዝኾኑ ዘይሕጋዊ ዝተሰንዐ ገንዘብ ዝሰርሑ ዝነበሩ ቀጠፍቲ ተታሒዞም ከም ዘቕንጸሉ ገይሩ እዩ። ኣብቲ ግዜ እቲ ኒውተን ኣባል ፓርላማ ኾነ። ፕሬዚደንት ናይ ሮያል ሶሳይቲ እውን ኮነ። ካብዚ ሓሊፉ ብንጉሳዊ ስድራ ዓዲ እንግሊዝ ናይ ፈረሰኛ ማዕረግ ተቐቢኡ ሰር ዝብል ማዕረግ ተዋህበ። በዛ ሓድሽ ዝረኸቦ ሃብትን ዝናን ተታቢዑ ኒውተን ንነብሱ 14 ቅብኣታት ከም ዝቕብኣሉ ገይሩ ኣብ ታሪኽ ከይርሳዕ ንምስሉ ብስእሊ ኣሰነዶ። ሓደ ዓመት ድሕሪ ሞት ናይ ተጻራሪኡ ሮበርት ሁክ ኒውተን ካልአይቲ ዝዓበየ ስርሑ ኣተመ። እዛ ኦፕቲክስ ሰማያ መጽሓፍ ብዛዕባ ብርሃን ዝገበሮ ምርምር ትገልጽ ኮይና ኣብ መወዳእታ ገጻታ ነቶም ን40 ዓመታት ሓቢቦም ጸንሐ
ናይ ኳልኩላስ ምርምራቱ ናስፈረላ ብድሕሪ ዝግን ኒውተን ጊዜኡ ናይ ስነ ሃይማኖት ጽሑፋት ኣብ ምንባብ ከውዕሎ መረጸ ሰር ኣይዛክ ኒውተን ኣብ 1727 ኣብ መበል 84 ዓመት ዓረፈ ኣብ ሃገር እንግሊዝ ኣብ ዌስትሚኒስተር ኣበይ ኣብ መንጎ ነገሥታትን መሳፍንትን ኣብ ትሕቲ ንስነ ፍልጠታዊ ኣበርኩታታቱ ዝቆመ ሓወልቲ ድማ ተቐብረ እዚ ድንቂ ፍጥረት ብብዙሓት ዓለምና ካብ ዝረኣየቶም ስነ ፍልጠተኛታት እቲ ዝበለጸ እዩ ተባሂሉ ይርቋሕ ኒውተን ከም ሰቡ ንሕፀን መርዓን ኣይበጽሕን ብዙሓት ከም ዝብልዎ ጾታዊ ርክብ ከይፈተነ ብድንግሉ እዩ ሞይቱ ኒውተን ብዘፍርዮም ውሉዳቱን ወለዳታቱን ዘይኮነ ብስነ ፍልጠታዊ ረኽበታቱ እዩ ስሙ ኣብ ታሪክ ወዲ ሰብ ጽሒፉ ኣብ ኩሉ መዳያት ስነ ቁጽሪ ናይ ዘመኑ ኣበርክቶ ብምግባር ሓደ ስጉምቲ ንቕድሚት ደፊኡ ካልኩላስ ዝተባህለ ዓውዲ ፍልጠት መስሪቱ ኣሃዛውያን ትንበያታት ከም ዝከኣሉ ገይሩ ብየዛኑ ሰምዖ ድምፅታት ተመራሚሩ ፍጥነት ድምፂ ክልካዕ ዝኽእል ሜላ ፈጢሩ ናብ ሰማያት ኣቋሚቱ ክሳብ ሎሚ ንግልገለለን ዘለና ቴሌስኮባት ዝፈጠረ ርኽበት መዊሱ ወዲ ሰብ ምስጢረ ጠፈር ክበርሃሉ ገይሩ ሕጋጋት ምንቅስቓስ ብምርካብ ኣብ መንጎ ርሕቀትን ፍጥነትን ዘሎ ዝምድና ረኺቡ ሰባትን ነገራትን ንምንታይ ወድቁ ዝብል ናይ ዘመናት ሕንቅል ሕንቅሊተይ ንኽፍታሕ ሕጊ ስሕበት ዝበሃል ድንቂ መልሲ ረኺቡ ኒውተን ነቲ ካብ ሶቅራጦስ ናብ ኣሪስቶተል ናብ ኮፐርኒከስ ናብ ጋሊልዮ እናተመሓላለፈ ወዲ ሰብ ምስጢረ ኣድማስ ክርዳእ ዝኽእል ስነ ፍልጠታዊ ሓረግ ቀጺሉ ሽግ ፍልጠት ናብቶም ድሕሪ ዝመፁ ከም ኣልበርት አንስታይን ዝኣመሰሉ ስነ ፍልጠተኛታት ክትመሓላለፍ ኣኺሉ ኣብተን 84 ዓመታት ዕምሩ ንዓለም ካብቲ ክውለድ እንከሎ ዝነበረቶ ዝሓሸት ገይሩ ገደፋ ንዘመናት ኣብ ጸላም ተሓቢኦም ዝነበሩ ግድላት ፍልጠት ድማ ብኒውተን ተገልጹ ከምቲ ህቡብ እንግሊዛዊ ገጣሚ ኣሌክሳንደር ፓን ዝበሎ ባህርን ሕግታት ባህርን ኣብ ጸላም ተሓቢኦም ነበሩ ፈጣሪ ኒውተን ይኹን በለ ኩሉ ድማ ብርሃን ኮነ